ህይወትና ከነድሕን እምበር ክንመውት ኣይመጻናን። ንኢትዮጵያ ዘምረጸና ምኽንያት ቀንዲ ኢትዮጵያ ክትዕቅበና ትኽእል እያ ኢልና ኢና መጺና። የሱስ ልክዕ ከማይ ሰብ እዩ። እዛ ውቃጦ እዚኣ ከዓኒ ብትግርኛ እያ። ብትግርኛ ስለ ዝኾነት እያ ኣነ ኣምጺኤያ። ስለዚ ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ኸኣ ንዓኹም ኣገዳሲ እዩ ዝበልናዮ ቪድዮታት፣ ከምኡውን ኣገዳሲ ሓበሬታት እውን ክንርኢ ኢና። ስለዚ መወዳእታ ምሳይ ጽንሑ። ሓደሽቲ እንድሕር ኬንኩም ሳብስክራይብ ኣይትረስዑ። Let's go። ቺፕ ካፊሪ። ደሓን ዶ ውዒልኪ ኣለኺ? ሎምስ ተጥምና ትኾን እምበር። ንዒ እስከ ጥውይና። ሃብና፣ ሃብኒ፣ ብደዌ ክተውድቕኒ? ክትፈልጡ ከዓ መፅዓል ጠፊእኒ ውዒለ ንባዕለይ። ሓሎ ክበል ፈቐዶ ፀድፊ። ደኺመን እየን ውዒለን፣ በጃኻ ግደፈን። ዝወዓልክዎ ይኣኽለኒ ግን ኣደቅሱኒ እዞም ኣሕዋት። ወይለከ፣ ኣደቅሱኒ። ኡፍ፣ እዋይ። ኣክቲንግ ገለ ዓይነት፣ እ? ኩሉ ግዜ ኣየብርሀት በቃ። የለን፣ የለን ክትብሊ ኣኺልኪ። በቃ መሬት ክዓርበኪ። እቶም ሰባት እንታይ ኢና ንገብሮ? ኣበይ ኢና ንኸደ እቶም ሰባት? ሰብኣይ ክሳብ መቃብር ዝኣቱ ዊንትኡ ይገድፍን ይብላ ነይረን። ዊንትኡ ይገድፍን ስጋብ መቃብር ዝኣቱ። ሓቂ፣ ሓቂ እዚ ቁሩብ ከ ዝግደ ይብለልኩምን ኣንቱም ወደይ። ቁሩብ ዝግደ ይብለልኩምን ኣንቱም ወደይ። ይብለልኩምን። ከምኡ ኢሉ ፍሕፍሕ እንዳበልኩም ክትነብሩ። ከምኡ ኢልኩም ፍሕፍሕ እንዳበልኩም ክትነብሩ፣ እ? ኣነስ እሞ ኣይከኣልኩ። ኣይከኣልኩን። ኣክቲንግ ገለ ዓይነት፣ ናይ ወይዘሮ ትብለጽ ኣክቲንግ ገለ ዓይነት። ኣይከኣልኩን ደኺመ። ኮመንት ናብ የሱስ ንዐ ገለ መለ እንዳበልኩም 10 ግዜ ትጽሕፉ። እወ። ተደሊኹም ንስኹም እመንዎ። ኣነ ግን ኣብ የሱስ ወይ ከዓ ኣብ ዝሞተ ሰብ ኣይኣምንን። በስመ አብ ወወልድ ወመንፈስ ቅዱስ። የሱስ ልክዕ ከማይ ሰብ እዩ። ኣነ ኸዓ ልክዕ ከምኡ ኣብ ነብሰይ ዝኣምን ሰብ እየ። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ወኣምላኽ ኣቦይ፣ ወኣምላኽ ኣቦይ፣ ደቂ ሰባት ተበላሺና፣ ደቂ ሰባት ተበላሺና። እወ፣ ንዓ ቀርመና፣ ቀርመና፣ ንዓ ውሰደና። ተበላሹ፣ ወዲ ሰብ ኩሉ ተበላሹ፣ ተበላሹ ኣሎ። ኣብ መሬት ዘለና፣ ንዓ ውሰደና። እወ፣ እቲ ምጾታት ኣኺሉ እዩ። እወ። እወ፣ ኣክብ፣ ኣክብ፣ ደቅኻ ኣክብ። እወ። እወ። ኩሉ ሰብ ተበላሹ ኣሎ። ኣብ መሬት ዘሎ ኩሉ ተበላሹ፣ ተበላሊዑ። እወ። እወ። ማይ ኣይህ፣ እወ፣ ካብ መንደረጋሕ ስደደልና። እወ፣ ደቂ ሰብ ተበላሽና፣ ንበላላዕ ኣለና ነንሕድሕድና። እወ፣ ምሕረቱ ስደደልና ኣምላኽ ኣቦይ። እወ። ዝገርም እዩ፣ እቲ ብዕላል ንሰምዖ ዝነበርና ካብ ፈጣሪ ምርሓቕ ዝበሃል ነገርሲ ኣብ ጥቓና መጺኡ፣ ኣብ ሕብረተሰብና እውን ክንሪኦ ጀሚርና። ዘሕዝን እዩ። Drake has a new tattoo, and people are wondering, what does it mean? October's very own just gave ድሬክ፣ ድምፃዊ ካናዳዊ ድሬክ፣ ኣብ ሰሙን እዚ ሓዳሽ ታቶ ገይሩ ወይ ከዓ ሓድሽ ውቃጦ ኣብ ከባቢ ሸፋሽፍቲ ዓይኑ ብምባል እያ ዜና ትህብ ዘላ። ከም ዝፍለጥ ኣብ ሆሊውድ፣ ኣብ ምዕራባውያን ዘለዉ ህቡባት ሰባት፣ ዝኾነ ይኹን ሓድሽ ነገር ክሰርሑ ከለዉ፣ ደረፍቲ እንድሕር ኮይኖም ኣልበም ክሰርሑ ከለዉ፣ ወይ ከዓ ተዋስእቲ እንድሕር ኮይኖም ፊልም ክሰርሑ ከለዉ፣ ሓድሽ ታቶ ከዓ ምስኡ ይገብሩ እዮም ኣብ ነብሶም ማለት እዩ። ምስቲ ኩነታቱ፣ መምስ ኩነታቱ ሓድሽ ታቶ ይገብሩ እዮም ኣብ ነብሶም። ብማስ ሜድያ ከዓ ወይ ከዓ ኩሉ ሰብ ከዓ ፈልጦ እዩ እንታይ ዓይነት ታቶ ከም ዝገበሩ፣ ገለገለ ከዓ ፈልጦ እዩ። ምክንያቱ ሓንሳብ ይሰኣሉ እሞ ነቲ ታቶ እዞም ገይሮም እንታይ ማለት እዩ ወይ ከዓ እንታይ ትርጉሙ እዩ ወይ እውን ባዕሎም እውን መብርሂ ይህብሉ እዮም ማለት እዩ። ስለዚ ኣብዚ ሰሙን እዚ ከዓኒ ድሬክ ሓንቲ ደርፊ ሰሪሑ ነይሩ። ስለዚ ምስኡ ምትሓሓዝ ከዓ ኣብ ከባቢ ሸፋሽፍቲ ዓይኑ ውቃጦ ገይሩ ማለት እዩ። እዛ ውቃጦ እዚኣ ከዓኒ ብትግርኛ እያ። ብትግርኛ ስለ ዝኾነት እያ ኣነ ኣምፂኤያ። ስለዚ ንስማዓያ እንታይ እያ ትብል ዘላ። Fans way more than just new music to talk about. That's because Drake was seen out recently with a face tattoo, and people have questions. Photographed with new ink just above his eyebrow. The tattoo reads Miskeen. ከም ትሪእዋ ዘለኹም እታ ታቶ ምስኪን እያ ትብል። ምስኪን ትብል እዩ ኣብ ከባቢ ሸፋሽፍቲ ዓይኑ ተወቂጡ ዘሎ። ስለዚ ምስ ትግርኛ ቅርበት ዘይብሎም፣ ምስ ቋንቋ ትግርኛ ቅርበት ዘይብሎም ከዓ ትርጉሙ እንታይ ምዃኑ ከም ዝሓርበቶም እያ ትነግር ዘላ። And it's a term used in both the Arabic and Amharic language. ዓረብን ኣምሓርኛን ከምኡ ዝብል ቋንቋ ኣሎ ድዩ ኣብ ዓረብን ኣምሓርኛን? So what does it mean? Well, it has a different meaning depending on who you ask. Some say it's a word to describe someone who is poor or pathetic, while others say it's a term used to describe ያ፣ እቲ ናይ ብሓቂ ቋንቋ እዚ እዩ። ብትግርኛ term Eritrea and Ethiopia to describe sweet ከምኡውን innocent person ይብል ኣሎ። ስለዚ እቲ ናይ ብሓቂ ትርጉሙ እዚ እዩ ማለት እዩ። ትግርኛ እዩ። ቋንቋ ትግርኛ ኣብ ክልቲኡ ኣብ ኤርትራ ከምኡውን ኢትዮጵያ ኣሎ። ስለዚ ትርጉሙ ከዓኒ ኢኖሰንት ፐርሰንት እዩ ማለት እዩ። Describe a sweet and innocent person. ባኒ ብቢራ ገይሩ በልዖ ኣሎ። ባይ ዘ ወይ፣ እታ ዋጋ ናይታ ቢራ ካብቲ ካልእ ክበልዖ ዝኽእል ነገር ባኒ ብሻሂ ድዩ ዋላ ብጸባ ገይሩ ክበልዖ ክእል ነይሩ እንዲ፣ ግን እታ ቢራ ትኸብር ዋጋ ትፈልጡ ኢኹም። እዚ ሰብ እዚ ግን ባዕሉ ይኮነን ገዚእዎ፣ ባዕሉ ይኮነን ገዚእዎ። ምክንያቱ ኣብዚ ሕጂ እዋን እንድሕር ሰብ ኢልኩም እንታይ ኣሎ ሰብ ጋቢዞሞ እዮም፣ ፎር ሹር ጋቢዞሞ እዮም። ኣብዚ ሕጂ እዋን ከዓ ሰብ ቢራ ንኸጋብዘካ ሽግር የብሉን። 10 ቢራ ክጋብዘካ ክእል እዩ፣ መግቢ ግን ፈጺሙ ይከፍለልካን። ከምኡ ዓይነት ስታይል ኣሎ ኩሉ ዘሎ እዩ። ስለዚ እታ ቢራ ጋቢዞሞ እዮም እምበር ዋጋ ናይታ ቢራ እንተዝህብዎ ነይሮም፣ ቢራ ገዚኡ ባኒ ኣይምበልዖን ነይሮም። ካልእ ኣብዚ ሕጂ እዋን ሓደ ኣዝዩ ኣዝዩ ዘሕዝን ኩነታት ዘሎ ወይ ከዓ ሓደ ኣዝዩ ኣብ ዝኸፍኡ ደረጃ ዘለዉ ኣብ ማዓስከራት ናይ ኢትዮጵያ ዝርከቡ ኤርትራውያን ስደተኛታት እዮም ማለት እዩ። ኣብዚ ሕጂ እዋን ኣዝዩ ኣብ ዝኸፍአ ደረጃ ዘለዉ እሞ ከዓ ሰማዒ ዝሰኣኑ ሰባት እንድሕር ሃልዮም ንሶም እዮም ማለት እዩ። ኣብ ዝሓለፈ እውን ብተደጋጋሚ ብዝተፈላለየ ምኽንያት እውን ኣልዒለዮ ነይረ እየ ማለት እዩ። እዛ ቪድዮ እዚኣ ከዓኒ ገለ ካብቶም ኣብቲ መዓስከር ዝነብሩ ኤርትራውያን ኣኼባ ተገይሩሎም ምስ ናይቲ ከባቢ ዘሎ ሕብረተሰብ እናተዛረቡ ከሎ ዘርኢ ቪድዮ ንእሽተይ ክንሪኣ ኢና። እንታይ የጋጥሞም ኣሎ ክንሪኣ ኢና። ኤርትራውያን ሱዳናውያኒ ህይወትና ከነድሕን እምበር ክንመውት፣ ኤርትራውያን ሱዳናውያኒ ህይወትና ከነድሕን እምበር ክንመውት ኣይመጻናን። ንኢትዮጵያ ዘምረጸና ምኽንያት ቀንዲ ኢትዮጵያ ክትዕቅበና ትኽእል እያ ኢልና ኢና መጺና። እኛ ካብ ሱዳን ዝመጹ እዮም ዝበዝሑ። ለመጀመሪያ ጊዜ ከሱዳን እዚህ መምጣታችን ለመዳን እንጂ ለመሞት አልመጣንም። ከሁሉ አገሮች ደግሞ ኢትዮጵያ ልታቅበን ልታድነን ትችላለች ብለን ነው የመጣነው። ያገኘነው ግን በአንጻሩ ነው። እዚህ በረሃብ አይደለም የምናገረው፣ እኔ በውሃ ጥማት አይደለም የምናገረው። የገደለን የዚህ መንደር ሰው ነው። ነገም ይገድለናል፣ ከነገ ወዲያም ይገድለናል። እየሞትን መኖር አንችልምና ይህ መንደር ለስደተኞች የሚሆን ቦታ አይደለም። አይደለም። ከም ሰምዖ ዘለኹም ካብ ሱዳን መምፂኦም ምኽንያት ኢትዮጵያ ክትዓቕበና ትኽእል እያ ብምባል ኢና መፂና ነርና። እንተኾነ ግን፣ እቲ ዝፀንሐና ብኣንጻሩ ምዃኑ፣ መዓልታዊ ንመውት ከም ዘለና ብተደጋጋሚ ሰብ ይመውት ከም ዘሎ እዩ ክገልጽ ጸኒሑ ማለት እዩ። ስለዚ እዚ ቦታ እዚ ንስደተኛታት ዝኸውን ቦታ ኣይኮነን ብምባል እዩ ኣምሪሩ ዝዛረብ ዘሎ ማለት እዩ። አይደለም፣ ሴፍት አይደለም ይሄ። አንተም ታውቃለህ፣ አንተም ታውቃለህ። ስለዚ ከም ሰምዖ ዘለኹም እዩ፣ እዞም ሰባት እዚኦም ኣብዚ ሕጂ እዋን ኣብ ዝኸፍአ ደረጃ ከም ዘለዉ ብተደጋጋሚ እውን ገልጾ ኣለኹ። ግን እቲ መፍትሒ ዝበሃል ግን ክሳብ እዚ ሕጂ እዋን ኣይተረኽበን ዘሎ ማለት እዩ። ከምቲ ኣብ ዝሓለፈ እዋን ዝበልኩኹም ግን ኣብዚ መዓስከር እዚ ኣዝማድኩም እንድሕር ሃልዮም፣ ኣሕዋትኩም እንድሕር ሃልዮም ብዝተኻእለኩም መጠን ካብዚ ቦታ እዚ ኣውፂኹም ኣብ ካልእ ሰሪሖም ክነብሩሉ ዝኽእሉ ወይ ሰሪሖም ክቕመጥሉ ዝኽእሉ ቦታ ከተቐምጥዎም እየ ዝምሕፀነኩም ማለት እዩ። ስለዚ ጋይስ ሎማዓንቲ ዝበልናዮ ቪድዮ ዝመስል ነይሩ። ሓደሽቲ ኣሕዋት ኮንኩም ሳብስክራይብ ኣይንረስዕ። ክሳብ ኔክስት መደብ ንራኸብ። ፒስ።